ሻሎም ከመይ ሓዲርኩም ሃሌሉያ ሎሚ ድማ ናይ ህይወት ቃል ናይ መንፈስ ቃል ክንእውጅና ናይ እግዚአብሔር ቃል ብምእዋጅ ኣብ ህይወትና ዝሰርሕ ፍረ ኣፍካ ክትበልዕ ኢኻ ተባሂሉ እሞ ሎሚ ናይ ህይወት ቃል ኣውጅዎ ፍሪኡ ድማ ክትበልዑ ኢኹም እዚ ቃል መሳይድኩም ሃሌሉያ ክርስቶስ አባና ተስፋ ክብሪ ኢልና ክንእውጅና ሃሌሉያ በኢየሱስ ክርስቶስ ስም ክርስቶስ አባዩ ዝነብር በኢየሱስ ክርስቶስ ስም አመንፈሰይ ህይወት ክርስቶስ ይዝገዝእ በኢየሱስ ክርስቶስ ስም አብነፍሰይ ህይወት ክርስቶስ ይዝገዝእ በኢየሱስ ክርስቶስ ስም አብስጋይ ህይወት ክርስቶስ ይዝገዝእ ጽሑፍ እዩ ንዓይ ህይወተይ ክርስቶስ እዩ በኢየሱስ ስም ህይወተይ ክርስቶስ እዩ አባይት አይ ህይወት ክርስቶስ ያ አባይት አይ ህይወት ክርስቶስ ያ ዘይትደክም ዘይትሕለል ዘይትስነፍ ዘይትሐጥእ ናይ ምድሪ ዘይኮነት ህይወት ያ በኢየሱስ ስም በዛ ህይወት የዝነብር በኢየሱስ ስም በዛ ህይወት ኣብ ህይወት ብዙሕ ይገዝእ ጽሑፍ እዩ ግናኸ ክርስቶስ እዩ ኣባይ ዝነብር ዘሎ በኢየሱስ ስም ኣነ ይኮንኩን ዝነብር ዘለኹ ክርስቶስ ግን ኣባይ ይነብር ኣሎ ብናብርኡ እየ ዝነብር ብግዝኣቱ እየ ዝገዝእ ጽሑፍ እዩ በእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈ ወዲ ኣምላኽ እየ ዝነብር ዘለኹ በኢየሱስ ስም በእምነት በኢየሱስ እየ ዝነብር አሜን ሃሌሉያ